መርሓባ ህድሞና ነባሪት፣ ርሑስ ሓድሽ ዓመትን ልደትን ክገብረልኩም እንዳተመነኹ፣ በዚ ትገብርዎ ዘለኹም ኣዘናጋዕን መሃርን ዝተፈላለዩ ድራማታትን ሙዚቃን ትገብርዎ ዘለኹም ዮሃና ክብለኩም እፈቱ። ንዓኹም ንምርካብ ብመንገዲ ስነ ጥበባዊት መረብ እስቲፋኖስ ስለ ዝረኸብኩኹም ኣዝዩ ደስ ዝብለኒ። መረብ እስቲፋኖስ ካብተን ኣዚና ንሕበነለን ብሉጻት ስነ ጥበባውያን ስለ ዝኾነት፣ ንዓኣ እውን ዮሃና ክብላ እፈቱ። ምስ ብምሉኡ ስድራ ቤታ፣ ንብምሉኡ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ ዮሃና፣ ርሑስ ሓድሽ ዓመት ልደትን፣ ዓመተ ሰላም፣ ዓመተ ፍቕሪ፣ ዓመተ ምትሕቑቋፍ ክገብረልና ይምነ። ኣነ ስነ ጥበባዊ መስፍን ተስፋገርጊሽ ማዕበል እየ፣ ካብ ጀርመን። የቐንየለይ። ኣመና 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 ናይ ልበይ ኣሎኒ። ሰላም ሽኮሪናታት፣ ኣብ መላእ ዓለም ዘለኹም ደገፍተይ፣ ፈተውተይ፣ ፋሚለይ፣ መሳርሕተይ፣ ከምኡ ድማ ንብምሉኡ ህዝቢ ዓለም ርሑስ ሓድሽ ዓመት፣ እንቋዕ ኣብቅዓና። እዚ ዓመት እዚ ዓመት ሰላም፣ ዓመት ፍቕሪ፣ ዓመት ምትእኻብ፣ ዓመት ምትሕቑቋፍ፣ ዝሓመመ ዝሓውየሉ፣ ከምኡ ድማ ብፍላይ ኣብ ዝተፈላለየ ኣጋጣሚታት ተፈላለዩ ዘሎ ህዝቢ ዝራኸበሉ ዓመት ክኾነልና እንዳተመነኹ፣ በዚ ኣጋጣሚ እንቋዕ ሓጎሰና። ደጊመ ደጋጊመ ርሑስ ሓድሽ ዓመት ክብለኩም ይፈቱ። ቀጺለ ድማ ኣብ ዘለኒ ናይ መጻኢ መደባተይ ከምቲ ዝሓለፈ ዓመት ዝሰራሕክዎ፣ ሕጂ ሎሚ ዓመት ከኣ ካብኡ ብዕጽፊ ንዓኹም ንምሕጓስ ኣብ ምሽብሻባት ዝተፈላለዩ ዓይነት መደባት ሒዝናልኩም ቀሪብና ኣለና። ስለዚ ደጊመ ደጋጊመ ርሑስ ሓድሽ ዓመት ክብለኩም ደሊ። ሓፍትኹም መረብ እስቲፋኖስ ካብ ዋሽንግተን ዲሲ እየ። የቐንየለይ። ርሑስ ሓድሽ ዓመት። ኣንታ ሎምስ ሎሚ እየ ተወሊደ፣ ክጅምር ዶ ክጅምር ዶ ምቑጻር ኢለ ሓደ። ሰላም ሰላም፣ ምሳኹም ዘለኹ ስነ ጥበባዊ ሃብተ ኣስገዶም ኣሉለ፣ ዝቕመጠሉ ቦታ ስዊዘርላንድ በርን ዝተባህለ ከተማ ይቕመጥ። ንሙሉእ ህዝቢ ኤርትራ እንቋዕ ናብ 2023 ዓመተ ምህረት ኣብቅዓካ እንዳበልኩ፣ እዛ ዓመት እዚኣ ናይ ሰላም፣ ናይ ራህዋ፣ ናይ ምዕባለ፣ ናይ እንተሓቋቆፈላ ዓመት ትግበረልና። ኣነ ሃብተ ኣስገዶም ኣለሎ ኣብ ስዊዘርላንድ ዝነጥፎ ዘለኹ ሕጂ ኣብ ጨርሒ ሜድያ መሃርን ኣዘናጋዕን ኣስሓቕን ዝኾነ ሕልፍ ሕልፍ ኢለ ኮሜዲ ሓደ ሓደ እገብር ኣለኹ። ምስቲ ናይ ስደት ጽበት ናይ ግዜን ናይ መነባብሮን ብዙሕ እኮ ክስጉም ኣይከኣልኩን፣ ግን ንእሽተይ ንእሽተይ ነቲ ሞያ ስለ ዝፈትዎን ስለ ዘፍቅሮን ንእሽተይ ንእሽተይ እንዳሰራሕኩ ይርከብ። ስነ ጥበባውያን ሃገርና የሕዋት፣ ስነ ጥበባውያን የሕዋተይ፣ ብጣዕሚ እየ ዝናፍቐኩም፣ ብጣዕሚ እየ ዘኽብረኩም። እቲ ሰሓቕኩም፣ እቲ ጸወታኹም፣ እቲ ሓልየትኩም ኩሉ ግዜ ምሳይ እዩ ዘሎ። እንቋዕ ናብ ሓድሽ ዓመትን ናብ ልደትን ኣብጽሐኩም። ደጋጊመ እንቋዕ ናብ 2023 ዓመተ ምህረት ኣብጽሐና። ናይ ሰላም፣ ናይ ፍቕሪ፣ ናይ ምዕባለ፣ ናይ ራህዋ፣ ናይ ምትሕቑቋፍ ክትኮነልና ትምኒተይ እዩ እሞ፣ እግዚኣብሄር ዝተባረኸ እዩ እሞ፣ ኩሉ ነገር ክገብሮ ስለ ዝኾነ እንቋዕ ኣብጽሐና። የቐንየለይ።